ሰላም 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 ደቂ ዓበይቲ፣ መርሓባ። ሕጂ ድማ ብዛዕባ ቁንቁኛታት ክንቅጽል ኢና። ኢድየምስ። ሰናይ ምክትታል። መጻወቲ ሰብ ኮይኑ ክንብል ከለና መላገጺ ሰብ ኮይኑ ንምባል የስምዕ። He became an object of ridicule. He was made a fool of. He became a target for mockery. መጻወቲ ቆልዑ ኮይኑ። ገጹ ጸጎጎት መሲሉ ክንብል ከለና ድማ ዝኾረየ ይመስል ንምባል እዩ ዘስምዕ። He has a sad expression. His face shows discontent. His expression is gloomy. He looks displeased. ገጹ ጸጎጎት መሲሉ። ጸጎጎት ዓይነት ከምዚ ሳዕረ ማዕሪ እዩ። ሳዕረ ማዕሪ እዩ፣ ንእሽተይ ሳዕሪ ኣይኮነን። ከም በዓል ዳንዴር፣ ከም በዓል መዘርባዕ ክንድኦም ይኸውን እቲ ናቱ ሳይዝ ወይ ከዓ እቲ ናቱ ቅርጺ። ጭቕጭቕ ዝበለ ገረብ ክንብል ከለና ድማ ጽዑቕ ወይ ድማ ስግድ ዝበለ ገረብ ንምባል እዩ ዘስምዕ። A thick woodland, a lush forest, a heavily wooded area, a dense jungle. ጭቕጭቕ ዝበለ ገረብ። ገንዘብ ኣፍሲስሉ ክንብል ከለና ድማ ሰልዲ ኣውፂእሉ ንምባል የስምዕ። He paid for it. He invested money in it. He financed it. ገንዘብ ኣውፂእሉ። ቃላት ኣይትፍተል ክንብሎ ከለና ንሰብ ድማ እንታይ ማለት እዩ? ዘረባ ናብ ካልእ ትርጉም ኣይትውሰዶ ንምባል የስምዕ። Don't distort the facts. Don't misrepresent what I said. Don't change the meaning. Don't put words in my mouth. ቃላት ኣይትፍተል። ፈትፊቱ ኣብሊዕዎ ክንብል ከለና ድማ መግቢ ፈትፊቱ ኣብሊዕዎ ንምባል የስምዕ። ካልእ ትርጉም እውን ክህልዎ እዩ። ፈትፊቱ ኣብሊዕዎ። He served him fitfit. He gave him fitfit to eat. He offered him fitfit. ፈትፊቱ ኣብሊዕዎ። ካልኣይ ትርጉሙ ድማ ፈትፊቱ ኣብሊዕዎ ክንብል ከለና ጽቡቕ ገይሩ ኣረዲእዎ ንምባል እዩ ዝስምዕ። He clarified things for him clearly. He provided a thorough explanation to him. He made everything clear to him. ፈትፊቱ ኣብሊዕዎ። ጽቡቕ ገይሩ ኣረዲእዎ። መሽቀቑ ፈቲሑ ክንብል ከለና ድማ ምጽጋብ ኣብዩ ንምባል እዩ ዘስምዕ። መሽቀቕ ከም ዓይነት ቁልፊ ማለት እዩ፣ ብጨርቂ ዝስራሕ ቁልፊ እዩ። መብዛሕትኡ ግዜ ናይ ቀዳሞት መዕጠቂ ስረ ዝጥቀምሉ እዩ። መሽቀቑ ተፈቲሑ ተልካዮ ምጽጋብ ኣብዩ ንምባል እዩ ዝስምዕ። He is still hungry. He hasn't had enough. He still has room to eat. መሽቀቑ ፈቲሑ። ኣብዑር ፈቲሑ ክንብል ከለና ድማ ማሕረስ ደው ኣቢሉ ንምባል እዩ ዘስምዕ። ኣብዑሩ ፈቲሑ። He ceased plowing. He halted his plowing activities. He discontinued tilling the soil. ኣብዑር ፈቲሑ። ገጹ በሪሁ ክንብል ከለና ድማ ተሓጒሱ ወይ ድማ ባህ ኢልዎ ንምባል የስምዕ። His expression lit up. He looked more cheerful. His face beamed. He brightened up. ገጹ በሪሁ። ፈታኒ እዋን ክንብል ከለና ድማ ሕማቕ ግዜ፣ ሕማቕ እዋን ወይ ድማ ዘከሓሕድ እዋን ንምባል እዩ ዘስምዕ። A challenging period. A trial period. A time of trials. A period of adversity. ፈታኒ እዋን። ኣይጠሓን ናይ ልንቀጥ ዘረባ ክንብል ከለና ድማ ፍረ ነገር ዘይብሉ ዘረባ፣ ሃተው ቀጠው ንምባል የስምዕ። An empty speech. A speech lacking substance. A hollow address. A meaningless talk. ኣይጠሓን ኣይልንቀጥ ዘረባ። ግብሩ በሊዕዎ ክንብል ከለና ድማ ጥፍኣቱ ኣሕፊርዎ ንምባል የስምዕ። Regretting his error, ashamed of his blunder, remorseful for his misstep, sorrowful over his mistake. ግብሩ በሊዕዎ። ጭርኡ ኣይተሓዝን እዩ ክንብል ከለና ድማ ኣበይ ከም ዘሎ ክርከብ ኣይከኣልን እዩ ንምባል የስምዕ። Difficult to track him down, challenging to locate him, tough to find his whereabouts. ጭርኡ ኣይተሓዝን እዩ። ጭርኡ ወስዊሱ ክንብል ከለና ድማ እንታይ ማለት እዩ? ተለማሚጹ ወይ ድማ ተመጻዲቑ ንምባል እዩ ዘስምዕ። እዚኣ ኣብዚ ክገብራ፣ ጭርኡ ወስዊሱ፣ ተለማሚጹ ወይ ተላማሊሙ፣ ተማጻዲቑ፣ እዚታት የስምዕ። He attempted to charm. He made an effort to praise. He tried to butter up. Exactly. He tried to butter up. ጭርኡ ወስዊሱ። ቪድዮና ኣብዚ ወዲእና ኣለና። ሰሰናዩ ጠጥዕሙ ንዓኻትኩም። Thank you ድማ እዛ ጓለይ። See you in the next video.